هاللويا قبائنا بسم يسوع كنجمروينا እግዚአብሔር ይመስገን تي بمحرته شفننا እግዚአብሔር እትጸጋሂቡ አብዝ ዘብጽሐና እግዚአብሔር ንሱ ኡሙኒ እግዚአብሔር ይመስገን አምላኽና ህያዊ ልዕል ዝበላ አምላኽ ነምልኾ كما أمالخت أحزاب زي كون نسوبرو في እግዚአብሔር ይመስገን كلنا بزلنا يا حلينا እግዚአብሔር ጸጋብ ዝሕልና ዛዕለት ዚኣ ዛሰዓት ዚኣ ክንሪያ ስለ ዝገበረ እግዚአብሔር ክብሪ ይኹን ነው እግዚአብሔር ይመስገን بشم ኢየሱስ ክርስቶስ ጉባኤና ጀሚርና ለና እግዚአብሔር ይመስገን እስኪ ቅድም ቃል አምላኽ ከነንብብ ሞ እግዚአብሔር ይመስገን كلنا بزلنا يا حلينا እግዚአብሔር ጊዜን ቦታን ሰዓትን ዘይ لوطو هاللويا زي غاردو املاخنا እግዚአብሔር ይመስገን املاخنا لعل زبل እግዚአብሔር ይመስገን ابزلنا يا نفس وكفنا بمنفسه تنكفنا هياوي እግዚአብሔር ይመስገን تقال كم زي بالእግዚአብሔር ይመስገን اب افسون 50 معراف ኤፌሶን ክልተ ማዕራፍ ክልተ ዘሎ ማለት ኤፌሶን ማዕራፍ ክልተ ካብ መጀመርያ ትሒዝና ከነንብቦ ደስ ይብለኒ እንታይ ዝብል ቃል እግዚአብሔር ይመስገን ንስኻትኩም ቀደም ከም ንብረት ዝዓለም ዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣናት ኣይር ተመላለስኩም በበደልኩም ከኣ በአበሳኹምን ሞታት ዝነበርኩም ንኣኻትኩም ህያዋን ገበረኩም ይብል ሃሌሉያ እዚ ንዓና እግዚአብሔር ይመስገን ወረዲና እንደገና ካንኸ نحن كلاتنا خانتي ناي سغان ناي حساباتن دليتن انا غبرنا قدم بتمنيت سغا مساتاتهم نبرنا خمتم كالوت ببحرنا دق قطع نبرنا غناخ انت ببحرت هابتا زخنا املاح منتتا مسبوء زفقرنا عباي فقرو نانا ببدلنا موتات كلوناس مس كريستوس هياوان غبرنا بصقا يخوم زدحنكم يبل እግዚአብሔር ይመስገን نمنفسنا خلنا قاحل እግዚአብሔር ይመስነበርና ህያዋን ከም ዝገበረና ዝሞተ መንፈስና ህያው ከም ዝገበሮ እግዚአብሔር ይመስገን ቀጥሪና ተሪና ከቁጥር 6 ጀምርካ ድማ ሙስኡን አተንሳአና ይሉ ሃሌሉያ አብትዝመጽ ዘመናት በህያውነቱ እትብሉጽ ሀብቲ ጸጉ በክርስቶስ ኢየሱስ አባታትና ምእንትን ክርአ አብ ሰማያት بكريستوس يسوس مسؤو أقمتنا إلو هاللويا مسؤون أتنسأنا إلو أتنسين خاي حدا جنان أبتزمت زمانات بهياونتو إتي بلوت أجا إتي بلوت حابت تجو بكريستوس يسوس أباتاتنا من تخري أب سمايات بكريستوس يسوس مسؤو تاي جبرنا أقمتنا إلو እግዚአብሔር ይመስገን أبشمون تشعات قاعد حرينا حدا كوا كي مكاسي كاب جبري أيقونن أمم بأمنة بتسقى يخم زدحانكم إذا خا وهبت أملاخ يبر كابخاتكم سي أيقونن እግዚአብሔር ይመስገን ما نمسى بمدحانو زمكح يلا كن مكحلو نخلت لنا بدلنا حتياتنا دخامنا أنت زي كوينو خالي يبلنا قال أملاخ قبلنا لحد كوا خي مكحسي كاب جبري أيقونن أمم بأمنة بتسقى يخم زدحانكم إذا خا وهبت أملاخ ينبر كابخاتكم سي أيقونن እግዚአብሔር ይመስገን ስለዚህ ሕዋተይ እግዚአብሔር ዓቢ እግዚአብሔር ይመስገን ካብ ከመይ ዝበለ ህይወት ኣብ ከመይ ዝበለ ጸልማት ዝነበርና ናብ ዘገርም ብርሃን ዘሳገረና ጎይታ ስሙ ብሩኽ ይኹን እግዚአብሔር ይመስገን እጅ ኩሉ ግዜ ከነምልኾ ከለና ንእግዚአብሔር እቲ ዝተገበረልና ነገር እናሐሰብና እቲ ዘይግባአና ነገር ዝረኸብና እናሐሰብና ንእግዚአብሔር ከነምልኾ ኢና እግዚአብሔር ይመስገን እጅግ እግዚአብሔር ይመስገን ኩላና መንፈስ ጸሎትን ከወኒና እግዚአብሔር ይመስገን ንጎይታ እናም ዳኽበርና እግዚአብሔር ይመስገን ንጎይታ እናወደስና ንእግዚአብሔር ልዕል ከነብሎ ኢና እግዚአብሔር ይመስገን ሃሌሉያ ተመስገን እግዚአብሔር ስለዝሃብካና ዝግዜ እዚ ሃሌሉያ إذ كل سماي كباقا يغوين تمسكن كبا
ካብትናይ ኣምላኸይ ለውሃ ዝተናዕለ ደው ኢለ ዘለኹ ካብትናይ ኢየሱሰይ ምሕረት ዝተናዕለ ደው ኢለ ዘለኹ እዚ ኩሉ ሰናይ ካባኻ ኮይኑ ተመስገን ክብር ይግባእዩ እዚ ኩሉ ውበት ካባኻ ኮይኑ ተመስገን ክብር ይግባእዩ ካብቲ ናይ ኢየሱሰይ ምሕረት ዝተላዕለ ደው ኢለ ዘለኹ ካብቲ ናይ ኣምላኸይ ፍቕሪ ዝተላዕለ ደው ኢለ ዘለኹ እዚ ኩሉ ሰናይ ካባኻ ኮይኑ ተመስገን ክብር ይግባእዩ እዚ ኩሉ ምሕረት ካባኻ ኮይኑ ይመስገን ክብር ይግባእዩ ኢየሱሰይ ውዕለ ዝተላዕለ ብሂወት ዘለኹ ካብቲ ናይ ኣምላኸይ ሓይሊ ዝተላዕለ ብሰላም ዘለኹ እዚ ኩሉ ሰናይ ካባኻ ኮይኑ ተመስገን ክብር ይግባእዩ እዚ ኩሉ ጽቡቕ ካባኻ ኮይኑ ተመስገን ክብር ይግባእዩ ኣፍቅረካየ ኢየሱስ አምልካዬ ኢየሱስ የፍቅረካዬ ኢየሱስ ፍቅርኻ ለሲቶኒ አምልኮ ይብለኒ አምልኮ ይብለኒ ካብቲ ናይ ኣምላኸይ ዝተላዕለ ደው ኢለ ካብቲ ናይ ኢየሱስ ፍቕሪ ዝተላዕለ ደው ኢለ እዚ ኩሉ ሰላም ካባኻ ኮይኑ ተመስገን ክብር ይግባእዩ እዚ ኩሉ ፍቕሪ ካባኻ ኮይኑ ተመስገን ክብር ይግባእዩ እዚ ኩሉ በረኸት ካባኻ ኮይኑ ተመስገን ክብር
እዚ ኩሉ ምድሓን ካባኻ ይኾይኑ ተመስገን ክብር ይግባን እዩ። ነመስግነካ ኣለና እግዚአብሔር ንወድሰካ ኣለና እግዚአብሔር ሃሌሉያ ልዕል ነብለካ ኣለና ኣምላኽና ሃሌሉያ ንወድሰካ ኣለና አንተ ናዝሬቱ ኢየሱስ ሃሌሉያ ተመስገን ሃሌሉያ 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 ኢየሱስ ጌታዬ ጨለማው ተገፎ ብሩህ ቀን ወጣልኝ ጌታዬ ሐዘኔ ግፍፍ አረገልኝ ግፍፍ አረገልኝ ጨለማው ተገፎ ብሩህ ቀን ወጣልኝ ጌታዬ ሐዘኔ ግፍፍ አረገልኝ ግፍፍ አረገልኝ ሌላ ነገር የለኝም በውስጤ ሌትም ማለዳ ሁሌ ለኔ በእርግጥ ኢየሱሴ ጨለማው ተገፎ ብሩህ ቀን ወጣልኝ ጌታዬ ሐዘኔ ግፍፍ አረገልኝ ግፍፍ አረገልኝ ሌላ ነገር የለኝም በውስጤ ሌትም ማለዳ ሁሌ ለኔ በእርግጥ ኢየሱሴ ችላ አላልኩትም የዋልከው ውለታ ማን ያድነኝ ነበር ቆሞ በኔ ቦታ ቆሞ በኔ ቦታ ትዝ ይለኝ ጀመረ ውስጥ ውስጤ መዳኔ ሌላ ታምር ባይኖር በቂ ነው ለኔ በቂ ነው ለኔ ጸጋ በዝቶ ከብሬአለሁ ዘመን መጥቶ ታስባለሁ ምህረት በኔ በዛ አቆመች ክበር ጌታ ክበር ጌታ ክበር ጌታ ክበር ጌታ ሃሌሉያ ጨለማው ተገፎ ብሩህ ቀን ወጣልኝ ሰላም ግፍፍ አረገልኝ ግፍፍ አረገልኝ ጨለማው ተገፎ ብሩህ ቀን ወጣልኝ ጌታዬ ኃጢአቴን ግፍፍ አረገልኝ ግፍፍ አረገልኝ ሌላ ነገር የለኝም በውስጤ ሌትም ማለዳ ሁሌ ለኔ በእርግጥ ኢየሱሴ ሌትም ማለዳ ሁሌ ለኔ በእርግጥ ኢየሱሴ ችላ አላልኩትም የዋልከው ውለታ ማን ያድነኝ ነበር ቆሞ በኔ ቦታ ሞቶ በኔ ቦታ ችላ አላልኩትም የዋልከው ውለታ ማን ያድነኝ ነበር ቆሞ በኔ ቦታ
ክበር ጌታ ክበር ጌታ ክበር ጌታ ክበር ጌታ ረድኤተይ ብልዕልናኻ ኣብ ሰማያት ደመናታት ዝተወጣሕካ መን ይመስለካ በልቃኒ እንታይ ዝቃወመኒ ንሳኻዬ በልቃኒ ኧረ መን እዩ ዝቃወመኒ ንረድኤተይ ብልዕልናኻ ሰማያት ደመናታት ዝተወጣሕካ በልቃኒ ኧረ መን እዩ ዝቃወመኒ ንሳኻዬ በልቃኒ ኧረ መን እዩ ዝቃወመኒ ስርሐይ ኩሉ ዘሪካዮ ኣብቲ መስቀል ዘዲንካዮ ዝተኸፍለ የልቦን መስገነካ ስርሐይ ኩሉ ዘሪካዮ ኣብቲ መስቀል ዘዲንካዮ ዝተኸፍለ የልቦን መስገነካ ኣለኹ መስገነካ መስገነካ ኣለኹ መስገነካ መስገነካ ኣለኹ መስገነካ ሃሌሉያ ኢየሱስ ተመስገን።
ኢየሱስ ክርስቶስ ጎይታ ሃሌሉያ እግዚአብሔር አምላኽና መድኃኒና ንሱ ዓቢ እግዚአብሔር ይመስገን እግዚአብሔር አምላኹ ሁሉ ጊዜ ዝስዕር ሰብ እግዚአብሔር ይመስገን ሃሌሉያ ዕዳና ዝኸፈለ እግዚአብሔር ዘይፍለየና ዘይታኸስ ሓላዊና ንሱ እሙን እግዚአብሔር ይመስገን ንጎይታ ክብሪ ይኹን ነው እግዚአብሔር ይባረክ ሃሌሉያ ንጎይታ ደግምና ከነመስግኖ ኢና እግዚአብሔር ይመስገን كدايدو زلم بغونتات كم سب كراش زي غيام እግዚአብሔር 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 ተራዩ በዘናን ወዳድትን ፈጽሙ ድሉ ኢየሱስ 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 ሁሉ መገዱ ንጹሕ ያዋዩ ዝርያ ሁሉ ተግባራ ዳውዩ ነቶም ዝደልይዎ ኣዝዩ ቀረባዮ ዝንርያ ሁሉ ተግባርዩ ነቶም ዝደልይዎ ኣዝዩ ቀረባዮ መንደሮ ኣሎንዩ ኣብ ክንዳይ ደው ዝብል ብጉነታት ከም ሰብ ፈጺሙ ዘይቅየር እግዚአብሔር ጥራዩ ተዘናት ወዳድርትን ፈጺሙ ዘይብሉ عجبايم لني كحازن كلغو يتنان الأمين أبقزي فتنا مسايدو እግዚአብሔር ጥራዩ ኣብ ክንዳይ ዝቆመ ኣብ ግዜ
ፈተናይ ኑደው ዝብል እግዚአብሔር ጥራዩ ንውሽተይ ዘዕረፈ ወንዶ አሎንዩ ኣብ ክንዳይ ደው ዝብል ብኹነታት ሰብ ራስ ዘይቕየ እግዚአብሔር ጥራዩ መዘኖት መወዳድርትን ፍቲሙ ዘይብሉ ንኹሉ ዝሓሊ ንኹሉ ዝኣሊ ንኹሉ ዘፍቅር ንኹሉ ንእሱር ዝዝክር ዝተዓፅወ መሳኹቲ ዘርሑ ሽግርን መከራን ፈቲሑ ነቲ ጭንቆ ናብ ራህዋ ዘውፅኦ ንኢየሱስ ከመን እዩ ዝመስሎ ኢየሱስ ንኹሉ ዝሓሊ ንኹሉ ዝኣሊ ንኹሉ ዘፍቅር ንእሱር ዝዝበጥዕ ዝተዓፅወ መሳኹቲ ዘርሑ ሽግርን መከራን ፈቲሑ ነቲ ጭንቁ ናብ ራህዋ ዘውፅኦ ኢየሱስ መን እዩ ዝመስሎ ንእቤትካ ክዘንቱ ምስጋናኻ ክውሪ ክዝምረልካ የኣንስ ክገልጾ ናትካ ፍቕሪ ንእቤትካ ክዘንቱ ምስጋናኻ ክውሪ ክዝምረልካ የኣንስ ክገልጾ ናትካ ፍቕሪ ንእቤትካ ክዘንቱ ምስጋናኻ ክውሪ ክዝምረልካ የኣንስ ክገልጾ ናትካ ፍቕሪ ንዕቤትካ ክዘንቱ ምስጋናኻ ክውሪ ክዝምረልካ የኣንስ ክገልጾ ናትካ ደው ዝብል ብኹነታት ከም ሰብ ጥራሽ ዘይቕየ እግዚአብሔር ጥራዩ መዘናን መወዳድርትን ፈጺሙ ዘይብሉ ሓንታ የለን ከማኻ ኢየሱስ የለን ከማኻ የለን ከማኻ ኢየሱስ የለን ከማኻ ሓደኻ የለን ከማኻ ኢየሱስ የለን ከማኻ
يلن كمها يلن كمها نقول زحالي نقول زعلي نقول زفكر نقصون تذكر زتعت ومساخوتي زخفد نكرن مكران فتيحو نتجنقون أبره وازوطو يسوس كمن يوز مزلو يسوس هللويا يسوع كريستوس غويتا እግዚአብሔር ይመስገን እቲ ማሰርታትና ዝፈተሐ ተዘናግፈና እግዚአብሔር እቲ ብጸጋ ሙሉእ ዝኾነ ካብ ድቅድቅ ጸልማት ናብ ዘገረም ብርሃን ዝሰገረና እግዚአብሔር ንስቡርኽ እግዚአብሔር ይመስገን አምልኾና ስግደትና ተቀሊሉ ቅበሎ እግዚአብሔር ሕያው እግዚአብሔር ይመስገን ክብርን እግዚአብሔር ይኹን ሃሌሉያ አምልኾና ኣብዝኽን ወዲና እግዚአብሔር ይመስገን ናብቲ ዝቅጽል ክቡር ቃል አምላኽ ክንሓልፍና እግዚአብሔር ይመስገን እግዚአብሔር በቃሉ خزاربنا እግዚአብሔር በቃሉ خጸናናና ሕያው እግዚአብሔር ይመስገን ቀጽልና ናብቲ ዝቅጽል ጉባኤ ክንከይድና ማለት እዩ ተባረኩ እግዚአብሔር ይመስገን እንደገና እድል ስለዛበና ስሙ ካብ ዘለዓለም ንዘለዓለም ይኽበር ንዓይን ክዛረብ ንዓኻትኩም ድማ ንክትሰምዑ እድል ስለዛበና ስሙ ይኽበር ካብ ዘለዓለም ንዘለዓለም ሕያው ዝኾነ አምላኽ ኣብ ቅድሚኡ ንኽንከውን እድል ስለዛበና ስሙ ይኽበር እዚ ታላቅ እዚ በቃ ዓቢ ትዕድልቲ ዓቢ تعدلتي أب قدم أملاخ كوفيلكا قالوا مسمع بزعبات السماوي أملاخ مودعتا زيبلو درت زيبلو أملاخ ناي كله فتار زخونه ناي هوت كله منج زخونه أملاخ قال مزراب تلاق عباي تعدلتي سلازي سمو يخبر ندغنا لهم مشت كاب قدامي قرنطوس كرينا كاب معرف 4 زلا قطري أنبيبه صلينا نابتي زغصل معرف كنكيدينا عزيز صحفلكم زلخو كم فقرات دقي معدكم منبر كمعدكم منبر كحفركم إليه أيكونكم كنصلينا قدوس هياو زل عالماوي صادق زخونكا ካብ ዘለዓለም ንዘለዓለም ሕያው ቃልካ መንፈስካ ንዘለዓለም በሕያውነት ዝነብር ናይ ቃልካ መንፈስ ኣብ ቃልካ ውሽጢ ዘሎ እቲ ሕያው ፍቅርኻ መንፈስ ኣብ ልብና ክግለጽ ኦ ቅዱስ እግዚአብሔር ንጽልይ ኣለና እቲ ናትካ ናይ ልብኻ ዓላማ እዚኡ እሞ اتناتك زل عالماو أجندا كون اتناتك زل عالماو أجندا خفتم أبيوتنا نتصلي علينا مو زامشت زيا نعاها حلفنا نهبك لنا بكبر ودخا بيسوع كريستوس سم آمين أبزح على فريقنا إنا كسام معرف حموش تزلو لو مشت رما معرف شدش تخرينا ناي باولوس تقند علامات صحف اللو مخنيات
ሓደ እዚዩ ኣብ ቆሮንቶስ ቤተ ክርስቲያን ዝተፈጠረ ዲስኦርደር ነይሩ ነዚ ዝንቡዕ ዝኾነ ኣካይዳታት ንምእራም ዝተጻሓፈ መልእኽቲ እዩ ብዝተፈላለየ መገዲ ጳውሎስ ደጊሙ ደጋጊሙ ኣብ ማእኸሎም ምፍልላይ ከም ዘሎ እንደገና ሰበይቱ ብኡ ዝተመርዓወ ከም ዘሎ እንደገና ድማ ሕጂ ቀፂልና ንሪኦ እንታይ እዩ ኣብ ምዕራፍ 6 ኣብ መንጎ ኣሕዋት ምክሳስ ከም ዘይግባእ እዛ ምዕራፍ 6 ንኽልተ ተመቂላ ካብ 12 ክሳብ 20 ኣላ ካብ ምዕራፍ 1 ድማ ክሳብ 11 ኣላ ናይ ሃዋርያ ጳውሎስ ቀንዲ መልእኽቲ እንታይ እዩ ክንብል ከለና ብክርስቶስ ዝረኸብዎ ህይወት ኣሎ እሞ ነቲ ህይወት ዝምጥን ወይ ነቲ ህይወት ዝግባእ ኣካይዳ ክኸዱ እዩ ናይ ጳውሎስ ቀንዲ ዕላማ ከሕፍሮም ኣይኮነን ወይ ከቆናፅቦም ኣይኮነን ነቲ ዘይተረድኦ ነገር ተረዲኦም ብርድኢት ክመላለስሉ እምነት ማለት እንታይ ማለት ከም ዝኾነ ደጊሙ ደጋጊሙ ጳውሎስ ኣብዚ ክፍሊ እዚ ክነግረና ንርኢ ማለት እዩ ሕጂ እውን እንደገና ኣብ ምዕራፍ 6 ካብ ቁፅሪ 1 ዘሎ ከምዚ ይብል ሓደ ካባኻትኩም ምስ ብፃዩ ነገር እንተ ኣለዎ ኣብ ቅድሚ እቶም ኣመንቲ ዘይኮነስ ኣብ ቅድሚ እቶም ዘይኣምኑ ዶ ክፍረድ ይደፍር እዩ ወይስ እቶም ኣመንቲ ንዓለም ከም ዝፈርድዋ ዶ ኣይትፈልጡን ኢኹም ንዓለም ካብ እትፈርዱ ደኣ ናእሽቱ ነገራት ንምፍራድ ከመይ ዘይትበቕዑ ንመላእኽቲ ከም እንፈርዶ ኣይትፈልጡን ዶ ኢኹም ናይዛ ዓለም እዚኣ ነገር ግዳ ከመይ ዘይንፈርድ እሞኸ ደኣ ብነገር እዛ ዓለም እዚኣ ዝዳነ እንተልኩም ስለምንታይ ነቶም ብቤተ ክርስቲያን ዝተነዓቑ ኣህዛብ ፈራዲ ትገብርዎም ከሕፍረኩም ኢለ ነዚ ዝዛረብ ዘለኹ ክንዲ ኣብ መንጎ ኣሕዋት ክፈርድ ዝኽእል የልቦም ለባም ሰብ ኣብ መንጎ ኣሕዋት ክፈርድ ዝኽእል ለባም ሰብ የብልኩምን ኢኹም እንተኾነ ሓው ንሓው ኣብ ቅድሚ እቶም ዘይኣምኑ ይካሰስ ኣሎ ብርግጽ ኣብ ነንሕድሕድኩም ምክሳስ ምህላው ብስሩ ዕንወት እዩ ተበዲልኩም እንተ ትፍረዱ ተበዲልኩም ተተርፉዶ ኣይመሓሸን ንስኻትኩም ግና ንሕዋትኩም ከይተረፈ ትብድሉን ትገፍዑን ኣለኹም ሓጥኣን መንግስቲ ኣምላክ ከም ዘይወርሱዶ ኣይትፈልጡን ኢኹም ኣይትጋገዩ ኣመንዝራታት ወይ መምለኽቲ ጣዖት ዘመውት ወይ ግብረ ሰዶም ዝገብሮ ሰረቕቲ ወይ ስሱዓት ወይ ሰካራማት ወይ ተጻረፍቲ ወይ ከተርቲ ንመንግስቲ ኣምላኽ ኣይክወርስዋን እዮም ገሊኹም ከምኣቶም ነርኩም ኢኹም ግናኸ ብስም ጎይታና ኢየሱስ ክርስቶስ መንፈስ ኣምላኽና ተሓፂብኩምን ተቐዲስኩምን ጸዲቅኩምን ኢኹም ኣብዚ ሕጂ ሃዋርያ ጳውሎስ ናብቲ ቀዳማይ ነገር እዩ ክመልሶም ዝደሊ እታ ቀንዲ ነገር እንታይ እያ ኣብቲ ፀገም ከየተኮርና ገሊኻትኩም ከምኣቶም ኢኹም ነርኩም ከምኡ ኢኹም ነርኩም ሕጂ ግን ብጎይታ መድሕና ብኢየሱስ ክርስቶስ ብመንፈስ ተሓፂብኩም ኢኹም ካብ ሓጢኣት ጸሪኹም ኢኹም ብክርስቶስ ኢየሱስ ዝርከብ ጽድቂ ተቐቢልኩም ኢኹም እዩ ዝብሎም ዘሎ ጳውሎስ ናይ ጳውሎስ እቲ ቀንዲ ነገር እንታይ እዩ ናይ ቆሮንቶስ ኣመንቲ ብክርስቶስ ዝረኸብዎ ፖዚሽን ክፈልጡ እዩ ዝደሊ ብክርስቶስ ኢየሱስ ዝረኸብዎ ህይወት ኣበይ ስፍራ ከም ዘለው እንደገና ነቲ ዝረኸብዎ ህይወት ወይ ነቲ ዝረኸብዎ ፖዚሽን መንፈሳዊ ፖዚሽን ዝምጥን ናብራ ንኽነብሩ እዩ ዝምዕዶም
نهاري باولوس كند علامة زيو قدم كمزي عينبركمن أقدم زرزركو خمس قبرو ناي منغست أملاك كورسو يكولون يوم حد يوم دما كمو يوم نيركم كمو يوم زنبركم حججن كمو يكونكمن مخنياتو جناها بسم قويتانا يسوس كريستوس بمنفس أملاخنا أنت حاتيبكمن تقدسكمن صديقكمن يهم سلازي سخاتكم استقدسكم يهم صدقكم يهم سلازي نتشن قويتانا يسوس كريستوس كبر زخون زمتن هيوت نبرو تحاتيبكم يهم بقويتانا بيسوس كريستوس منفس استحاتيبكم يهم زتصرخم يهم كم تنايك أدم أيكونكمن حجي حديش هيوت تقبلكم يهم مالت أدم زينبركم شم تقبلكم يهم السو مالت انت مالتيو بمنفس أملاغنا تحاتبكمن تقدسكمن تصديقكمن يهم بمنفس قدوس تحاتبكم يهم حاتياتكم تحاتبويو تقدسكم يهم مالت نأملاغ استفلكم يهم فليات يهم كاب عالم وتيهم يهم حجيقن نأملاغ نخت نبرو بمنفس قدوس تحاتبكم تقدسكم اندغنا تصديقكم تصادقان تباهيلكم بمنتايو ازي هيوت زرخبكمو تتباهيلو بقويتا بيسوس كريستوس بمؤمان زرخبو هيوت كالي توساخ نجر يلن صدقكم يهم منفس قدوس تحتمكم يهم معتم منفس قدوس علكم كاب حاتياتكم تحاتيبكم يهم تقدسكم يهم نأملاغ استفلهم يهم صادقان تباهيلكم يهم بكريستوس بمؤمان زركب صدقي تقبلكم يهم سلازي كاباخاتكم لبام سب يلن ديو يزبلو أباسن أب أجرجرن ينبرو سلازي نبرو هاريا باولوس بتعمل زجرمو يمثلني بتعمي زدنا أنا جري مثلني مالت أب كورنثوس بيت كريستيان زهل لنا جريلن اتممولو نايس جاس راح له اندجنا رما اتنا أملاخ نجر دما الله اتوبت منفس قدوس فاسيسيو سلازي هاريا باولوس نزنا جرزي مسمر كتحزو سرعات كتحزو كم عدوم ايو زدالو زلو مالتي سلازي انتا يبلوم امانغو احوات مكساس كم زي قبع اي قبع انيو اي قبعكم انيو تساقم تسليكم تساقم كتفتحو يقبعكم مالتيو انتا مالتيو حدا أمهبر أملاخ اتزل علن زخبرن نجر انتايو سب كريستوس يسوس دهر مم آمينو هيوت مستقبله انتايو تايلنا منفساو بسلتو نايت أجمع تعزا ناي شجر أفتاتها ميتود كهلو قدنيو مالتي نمنتاي سبات سلز اكبو سبات يوم هياو سبات يوم بكريستوس زعامنو سغاز لبسو سبات بزي تفلالي مقدي زي السمامعم زي قادوم نجر كهلو يخل نزي نجر زي أما خلكم لبام يلنديو نزي كفتحو زخقل نزي تساقم زي كفتحو زخقل ناي باولوس حتو ازيو باولوس ازي زبالالو مخنيات نمنتايو تخاسيسوم اب مقابيا سلزخدو اب مقابيا سلزخدو نمنتاي تساقم او وشتهم زلو تساقم نمنتاي زي تفتحو زي تزراربو مالتو لبامات سبات يلون ديوم مالت
ኮፈቢሎም ዘዘራርቡ ለባማት ሰባት እዝብሎ እንታይ ማለት እዩ ጳውሎስ ጸገም ክትፈትሑ ኣይትኽእሉን ስለዚ ኣብ መጋብያ ኸይድኩም ኢኹም ጸገምኩም ትፈትሑ ማለት ተረዳዲእኹም ተሰማሚዕኹም ጸገም ክትፈትሑ ኣይትኽእሉን እዩ ዝገርም እዩ ስለዚ እንታይ እዩ ናይ መንፈሳዊ ብስለት ጉድለት ማለት እዩ ዘይምብሳል ዘይብስሉነት ኣብ ቆሮንቶስ ቤተ ክርስቲያን ዝንቡዕ ዝኾነ ኣተሓሳስባ እንደገና ዘይምብሳል ብጣዕሚ ዝራእየሉ ማሕበር እዩ ነይሩ ውበት መንፈስ ቅዱስ ምፍሳስ ማለት ናይ ኣመንቲ ናይ መንፈሳዊ ብስለት ምልክት ኣይኮነን ክኸውን ኣይክእልን እዩ ውህበት መንፈስ ቅዱስ ንህንፀት ማሕበር ዝወሃብ ውህበት እዩ መንፈሳዊ ብስለት እሱ ኣብ ግዜ ውሽጢ ኣብ ሰባት ብቃል ኣምላኽን ብመንፈስን ኣብ ግዜ ውሽጢ በተሓሳስባ እንዳበሰሉ እንዳተለወጡ ከዱ ከለዉ ዝመጽእ መንፈሳዊ ነገር እሱ እዩ ሰብ ኣብ መንፈሳዊ ህይወቱ ዓብዩ ክበሃል ዝኽእል ሓደ እንታይ እዩ ተይልና ናይ ጸገም ኣፈታትሓ ወይ ናይ ጸገም ኣተሓሕዛ ዝኽእል ተኾይኑ ጸገማት ከይፍታሕ ይኽእል እዩ እቲ ጸገማት ኣሎ ግን ከመይ ኢልካ ትኸይድ እዩ እሱ እቲ ዝለዓለን ዝኸበረን ነገር ማለት እዩ ስለዚ ናይ ቆሮንቶስ ቤተ ክርስቲያን ዝነበሩ ሰባት ጸገሞም ሓሊፉ ንደገ ይኸይድ ነይሩ ማለት እዩ ጳውሎስ ንዚ ሰሚዕዎ ስለዚ እንታይ ብሎም ቁጥሪ 7 ብርግጽ ኣብ ነንሕድሕድኩም ምክሳስ ምህላው ዕንወት እዩ ተበዲልኩም እንተ ተርፉዶ ኣይመሓሸን ተገፊዕኹም እንተ ተርፉዶ ኣይመሓሸን ንስኻትኩም ግና ንሕዋትኩም ከይተረፈ ትብድሉን ትገፍዑን ኣለኹም ሓጥኣን መንግስቲ ኣምላክ ከም ዘይወስዶ ኣይትፈልጡን ኢኹም እዩ ዝብል ዘሎ እንታይ ማለት እዩ በቃ ትብድሉ ኢኹም ትገፍዑ ኢኹም ናይ መካሰስ ኢኹም ምኽንያት እዚዩ ሓጥኣን ድማ መንግስቲ ኣምላኽ ኣይወርሱን እስኻትኩም ድማ ብክርስቶስ ኢየሱስ መንፈስ ዝተሓጸብኩም ዝተቀደስኩም ዝጸደቅኩም ኢኹም ስለዚ እዚ ነገር እዚ ኣይግባእን እዩ ንኽትገፍዑ ኣይግባእን እዩ ገፋዕቲ ክትኮኑ ኣይግባእን እዩ ኦፍ ኮርስ ሰብ ተተገፊዑ ክኸይድ እዩ ናበይ መጋብያ ክኸይድ እዩ ንምንታይ ተይልና ፍትሒ ደልዩ ስለዚ ትገፍዑ ኣለኹም ገፋዕቲ ኢኹም እዩ ዝብሎም ዘሎ በደለኛታት ኢኹም ነቶም ከሰስትን ነቶም ተኸሰስትን እዩ ዝወቕሶም ዘሎ ነቶም ከሰስትን እንታይ እዩ ዝብሎም ደሓን ተገፊዕኹም ግደፍዎ ሰብ ተገፊዑ ንምግዳፍ ዓብ መንፈሳውነት የድልዩ ተገፊዕኻ ተመንዚዕኻ ገዲፍካ ንምኻድ ዓብ መንፈሳውነት የድልዩ እቶም ገፋዕቲ ድማ ትገፍዑ ኣለኹም እስኻትኩም ድማ መንግስቲ ኣምላኽ ገፋዕቲ ዓመፀኛታት ሓጢአተኛታት መንግስቲ ኣምላኽ ኣይወርሱን እዮም ይብሎም ኣሎ ንኽልቲኦም ይምዕዶም ኣሎ ነቲኣቶም ግደፍዎ
اتياتهم دما منغست املاخ دما خمزي ورسو من توم غفعتي توم زغفعو باولوس اما اخل كوينو كمبو نتي منفساو حقي ينغروم مالتي እግዚአብሔር ይመስገን ግናኸ بسم ጎይታና ኢየሱስ ክርስቶስ መንፈስ አምላኽናን ተሐጺብኩምን ተቀድስኩምን ጸዲቅኩምን ይኹም እንዳበለ ይነግሮም ማለት ካብ ቁጥሪ 12 بسبنتكم እግዚአብሔር አኽብሩዎ ብሎ بسبنتكم እግዚአብሔር አኽብሩዎ كل تفقد الليو جناها كل يتقمنن ايو كل تفقد الليو انا جنا نا حدا نجر كوا جزوك خون ايدلني بالعين خبدي كبد خا نبلعيو املاح جنا نغلتيوم كتفوميو سبنت املاح جنا نغلتيوم كتفوميو سبنت نغويتا ጎይታውን ንሰብነት ይንበር ሰብነትሲ ንመንዝርና ይኮነን አምላኽ ድማ ከምችን ጎይታና ካሙታት ዘተንስኦ ንዓናውን በኃይሊ ከተንሳአናዩ እቲ ሰብነትኩም አካል ክርስቶስ ምዃኑዶ አይትፈልጡን ይኹም ሞኸዳአ ንአካል ክርስቶስ ወሲደ አካል መንዝራ ገብሮዶ ይግባዩ ያኢ አይፋለኝ እቶም ክልተ ሓደ አካል ክኾኑዮም ከም ዝብል ምሳ መንዝራ ዝዘመወ ምስአ ሓደ አካል ከም ዝኸውን ዶ አይትፈልጡን ይኹም እቲ ምስ ጎይታ ሓደ ዝኸውን ግና ምስኡ ሓደ መንፈስ እዩ كم منزرنا هدمو سب زغبرو حاتات كله كاب سبنتو وصايو زغبرو زمنزر گنا اب گزا سبنتو زحط ابنتكم بيت مقدس نايتي كاب املاخ استقبلكمو اوشتكم زلو منفس قدوس كم زخونه دو ايتفلطونيكم امبار نايغزا رأسهم ايكونكمن بواغائهم استعدكم سلازي نأملاخ بسبنتكم اخبروه اولوس بزوح نجر مزرزره حدا نجر يلو بواغائهم استعدكم سلازي نأملاخ بسبنتكم اخبروه هارا باولوس أبزخ الزاربو زدليا نجر انتايو بمولو نفسهم بمولو حسابكم بمولو لبهم بسقاهم يقوم بقبرهم نأملاخ أخبروه واقعهم تجزئهم اتنعهاتكم زتغفل واقع قليل ايكونن ام مسكل استغفل واقع بواقعيو تشايتكم ኢየሱስ ክርስቶስ ام مسكل واقع خفيليو نمنتاي بኢየሱስ ክርስቶስ መንፈስ ክትሕጸቡ መንፈስ ቅዱስ ዋጋ ተኸፊልዩ نأملاخ تقدسكم استقدسكم نختكونو واقع تغفيليو صادقان نختبهالو واقع تغفيليو اتو واقع زغفللكم كريستوسيو سلازي استغاتكم ناي كريستوس إيسوسيهم ناي بعلهم ايكونكمن ناي مانم ايكونكمن اسغاتكم ناي كريستوسهم كريستوس تشايتكم يو ام مسقل ناي حاتيات عدا كفيلكم يو كاب دغدغ صلمات
ናብ ዘደንቕ ብርሃን ኣውፅኡኩም እዩ ካብ ሰይጣን ስልጣን ናብ ኣምላኽ ብርሃን የሕሊፉኩም እዩ መን ክርስቶስ ኢየሱስ ስለዚ ናታትኩም ኣይኮንኩምን ቀደም ጉዙኣት ነርኩም ቀደም ኣብ ዲያብሎስ መንግስቲ ተገዚእኹም ትነብሩ ነርኩም ኣብ ትሕቲ ባርነት ኣብ ትሕቲ ጸልማት ትነብሩ ነርኩም ኢየሱስ ክርስቶስ ግን ካብቲ ጸልማት ካብቲ ባርነት ናይ ኃጢአት ብደሙ ተሻይጡኩም ስለዚ እስኻትኩም ናይ ባዕልኹም ኣይኮንኩምን ዋና ኣለኩም ኣብ ስጋኹም ዋና ኣሎ ኣብ ነፍስኹም ዋና ኣለዎ ስለዚ ወናንን ለኩም እዩ ሐዋርያ ጳውሎስ ከም ድላይኩም ክትመላለሱ ኣይትኽእሉን ማለት ኣብነትኩም ቤተ መቅደስ ናይቲ ካብ ኣምላኽ ዝተቐበልኩሞ ኣብ ውሽጥኩም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም እምበኣር ናይ ገዛእ ርእስኹም ኣይኮንኩምን ብዋጋ ኢኹም ዝተዓደግኩም ስለዚ ንኣምላኽ ብሰብነትኩም ኣኽብርዎ እወ ንኣምላኽ ብሰብነትኩም ኣኽብርዎ ብዋጋ ኢኹም ተዓዲግኩም ንኣምላኽ ብሰብነትኩም ኣኽብርዎ ካብ ድቕድቕ ጸልማት ናብ ዘደንቕ ብርሃን ዝጸውዓኩም ካብ ሰይጣን ስልጣን ናብ ፍቁር ወዱ መንግስቲ ዘፍለሰኩም ኣምላኽ እዩ ኣብ ውሽጥኹም መንፈስ ቅዱስ ዘሕደረ ንሱ እዩ ኣብነትኩም ስለዚ ንኣምላኽ ኣስምርዎ እዩ ዝብሎ ናይ ነብስኹም ኣይኮንኩምን ናይ ዓለም ኣይኮንኩምን ናይ ኩነታት እውን ኣይኮንኩምን ናይ ሰባትም ናይ ኣጵሎስም ይኹን ናይ ጳውሎስ ናይ ጴጥሮስ ኣይኮንኩምን ናይ መን ኢኹም ናይ ክርስቶስ ኢኹም ናይ ክርስቶስ ኢየሱስ ኢኹም ናይ ነብስኹምን ኣይኮንኩምን ናይ መን ናይ ክርስቶስ ኢየሱስ ኢኹም ናይ ሰባት ኣይኮንኩምን ክርስቶስ ኢየሱስ ብኽቡር ደም ተሻይጡኩም እዩ ጽድቅን ቅድስናን ጥበብ ዝገበረልኩም እሱ ኣብ መስቀል ብዝኸፈሎ ዋጋ እዩ ስለዚ ንዑ ዘስምር ህይወት ንበሩ እዩ ዝብሎም ዘሎ እወ ንበሩ ንክርስቶስ ናብ ክርስቶስ እወ ካብ ክርስቶስ ናብ ክርስቶስ ዝኾነ ህይወት ንበሩ ካብ ክርስቶስ ናብ ክርስቶስ እዩ እቲ ህይወት ብክርስቶስ እዩ ተዋሂብኩም እንደገና ብክርስቶስ ንበሩ ብኡን ንበሩ እዩ ዝብሎም ጳውሎስ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣብነትኩም ቤተ መቅደስ ናይቲ ካብ ኣምላኽ ዝተቐበልኩሞ ኣብ ውሽጥኹም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም እምበኣር ናይ ገዛእ ርእስኹም ኣይኮንኩምን ብዋጋ ኢኹም ዝተዓደግኩም ስለዚ ንኣምላኽ ብሰብነትኩም ኣኽብርዎ ብዋጋ ኢኹም ተዓዲግኩም ቀሊል ዋጋ ኣይኮነን ዝተኸፈሎ ቀሊል ዋጋ ኣይኮነን ንዓኻትኩም ተኸፊሉ ኣብ ኤፌሶን 2 ከምዚ ይብል በደልኩምን ብኃጢአትኩምን ሙታን ከለኹም እግዚአብሔር በክርስቶስ ኢየሱስ ሕይወት ይቦኩም ይብል በበደልም በኃጢአትን ሙታን ከለኹም እግዚአብሔር በክርስቶስ ኢየሱስ እቲ ዘይሓልፍ ዘለዓለማዊ ሕይወት መወዳእታ ዘይብሉ ሕይወት ይቦኩም መንፈስ ቅዱስ ኣባኻትኩም يحضروا
ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ እዚ ህይወት እዚ ቀሊል ህይወት ኣይኮነን እዚ ህይወት እዚ መተካእታ የብሉን እዚ ህይወት እዚ በክርስቶስ ጥራይ ዝርከብ ህይወት እዩ ስለዚ ናይ ርእስኹም ኣይኮንኩምን ናይ መን ናይ ክርስቶስ ኢኹም ንምንታይ እሱዩ ተበጂኩም እሱዩ ዋጋ ከፊሉልኩም እሱዩ ደሙ ኣፍሲሱልኩም ንሱዩ ዝሞተ ናብ ሲኦል ዝወረደ መበል ሳልሳይ መዓልቲ ዝተንስአ ንሱዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ንሱዩ ዋጋ ከፊሉ ስለዚ ንዑ ንክርስቶስ ብዝምጥን ህይወት ንክርስቶስ ብዝምጥን ናብራ ንበሩ ናይ ርእስኹም ኣይኮንኩምን ናይ ማንም ኣይኮንኩምን ናይ አጵሎስ ኣይኮንካ ናይ ኬፋ ኣይኮንካ ናይ ጴጥሮስ ኣይኮንካ ናይ ማንም ኣይኮንካን ናይ ክርስቶስ ኢኹም እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መዛ ክፍሊ እዚኣ ትኸይድ ጥቕስታት ክሪና ቀዳማይ ቆሮንቶስ ምዕራፍ 3 ቁጥሪ 16 ቤተ መቅደስ አምላኽ ምዃንኩም መንፈስ አምላኽ አባኻትኩም ሓዲሩ ምህላው ዶ ኣይትፈልጡን ኢኹም ኢሎም ካልኣይ ቆሮንቶስ ምዕራፍ 6 ቁጥሪ 16 ንመቅደስ አምላኽ ምስ ጣዖታት እንታይ ስምማዕ ኣለዎ አምላኽ አባታቶም ክነብር አባታቶም እውን ክመላለሴ አነ አምላኽ ክኸውኔ አምላኾም ክኸውኔ ንሳቶም እውን ህዝበይ ክኾኒኦም ከም ዝበለ ንሕና ቤተ መቅደስ ሕያው አምላኽ ኢና ማለት አነ ምሳታቶም ክኸውኔ አባታቶም ክነብር አባታቶም እውን ክመላለሴ አነ አምላኾም ክኸውኔ ንሳቶም እውን ህዝበይ ክኾኑኒኦም ከም ዝበለ ንሕና ቤተ መቅደስ ሕያው አምላኽ ኢና ኤፌሶን ምዕራፍ 2 21 እንታይ ብል ኣብኡ ብዘሎ እቲ ህንፃ ብጎይታ ቅድስቲ ቤተ መቅደስ ምእንቲ ክኸውን እናተኣሳሰረ ይዓቢ እዩ ንስኻትኩም እውን ኣብኡ ማሕደር አምላኽ ብመንፈስ ክትኮኑ ሓቢርኩም ትህነፁ እወ ሓቢርኩም ትህነፁ ብምንታይ ብሕብረት ኣብኡ ብዘሎ እቲ ህንፃ ብጎይታ ቅድስቲ ቤተ መቅደስ ምእንቲ ክኸውን እናተኣሳሰረ ይዓቢ ንስኻትኩም እውን ኣብኡ ማሕደር አምላኽ ብመንፈስ ክትኮኑ ሓቢርኩም ትህነፁ ኣለኹም ኢየሱስ ክርስቶስ ትማልን ሎምን ንዘለዓለም ሕያው ቀዳማይ ጴጥሮስ ምዕራፍ 2 ቁጥሪ 5 ንስኻትኩም እውን ከም ሕያዋን የእማን ኮይንኩም ነቲ ብኢየሱስ ክርስቶስ ኣብ አምላኽ ቅቡል ዝኾነ መንፈሳዊ መስዋዕቲ ክትቅርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ እዩ ዝብል መንፈሳዊ ቤት ንኽንከውን እዩ እቲ ናይ አምላኽ ዓብ ሓሳብ ንሱ እዩ ክንህነፅ ብቃል አምላኽን ብመንፈስ ቅዱስን بتمهرتن بمعدو يهنت أماني نهاري باولوس علامة ازيو
بفقري انت هقبر نغانت نتزفرسه خانت اتقند علامه اتا معبر تهانيصا اتهياو قدوس زخونه منفساو مسواعتي نعملاخ كقربو اسو ناي باولوس ناي وشتو هاررتا ناي حواريات ناي بطرس هاررتا نسو امنتي تهاني صوم بمنفس قدوس بقال املاخ تهاني صوم هياو مسواعتنا املاخ تاكيبوم كقربو هياو مسواعتي كابت هياو بيت مقدس منفس قدوس زتولدو قدوسان هياوان زخونو اساتهم تعلاما مقدس املاخ كوينوم نتهياو غويتا مسواعت قربو كبرنا غويتا شعون تايبل نسخاتكم ون كم هياوان امان كوينكم نتيبي يسوس كريستوس اب املاخ قبول زخونه منفساوي مسواعت تقربو نقدوس كهنات زخون منفساوي بيت تهانصو مالت زتهانص ايو مالتو اب قدم املاخ قبول زخونه منفساوي مسواعتي كقرب زخال يزبلنا زلو يسوس كريستوس تمالن لومن نزل عالم هياوي بطرس كميلنا حواريا باولوس ኤፌሶን 2:21 ኣብኡ ብዘሎ እቲ ህንፃ ብጎይታ ቅድስት ቤተ መቅደስ ምእንቲ ኸውን እናተኣሳሰረ እወ እቲ ህንፃ ከም ተገጣጣሚ ህንፃ ዝገጣጠም ማለት ኣብኡ ብዘሎ እቲ ህንፃ ብጎይታ ቅዱስ ቤተ መቅደስ ምእንቲ ኸውን እናተኣሳሰረ ይዓቢ እዩ ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነፁ ኣለኹም ናይ ሐዋርያ ጳውሎስ ቀንዲ ዕላማ ናይ ቆሮንቶስ ቤተ ክርስቲያን እንታይ እዩ ተይልና ኣብ ምዕራፍ 4 ከም ዝረኣናዮ ከቆናጽቦም ወይ ከናኣሶም ወይ በደሎም ኣጉሊሑ ውፅኡ ከምዚን ከምትን ክብሎም ኣይኮነን እቲ ቀንዲ ዕላማ ጳውሎስ ናይ ቆሮንቶስ ቤተ ክርስቲያን ብክርስቶስ ኢየሱስ ከም ዝኣመኑ መንፈስ ቅዱስ ከም ተዓተሙ ኢየሱስ ክርስቶስ መንፈስ ከም ተዓጸቡ ይምስክረሎም ከም ዝተቀደሱ ከም ዝጸደቁ ይምስክረሎም ዝተቀበልዎ ህይወት ከም ዘሎ ይኣምን እዩ ግን እቲ ዝንቡዕ ዝኾነ ኣካይዳ እቲ ዝንቡዕ ዝኾነ ኣተሓሳስባ ከመይ ገይሩ ከም ዝኣልዮ ብምህሮ ቃል ኣምላኽ ከቕንዖም ሕያው ኣምላኽ ቅዱስ መስዋዕት ከቕርቡ እሱ እቲ ዕላማ ካልእ ነገር የብሉ መምህር ከምህር ከሎ ሰባኻይ ክሰብክ ከሎ ነቢይ ክንበ ከሎ ማዓድውን ክምዕድ ከሎ ትቐንዲ ዕላማ ንሱ እዩ እቲ ሞቲቭ ካልእ ነገር የብሉን እሱ እዩ ስለዚ ሐዋርያ ጳውሎስ እንታይ ኢልዎም እዚ ጽሕፈልኩም ዘለኹ ከም ፍቁራት ደቀይ ክምዕደኩም እምበር ክሕፍረኩም ኢለ ኣይኮንኩን በክርስቶስ የዓላፋት ምዕበይቲ እኳ እንተ ኣለውኹም ብዙሓት ኣቦታት የብልኩምን ከመይ ወንጌል ብምብሳር ኣብ ክርስቶስ ኢየሱስ ዝወለድኩኹም ኣነ እየ بكريستوس إيسوس وانجيل أبسيرو بكريستوس إيسوس زولدهم نسوس رزقونه أنا وليدكم أي بلومن كاب كريستوس إيسوس توليدكم يهم وانجيل بسرات تقبلكم بكريستوس آمينكم نتهيا وانجيل هنغفايلكم تقبلكم ويهم آمينكم يهم توليدكم يهم كاب قال حق توليدكم يهم سلازي زود لكم لما نقر الله እሱ ኸዕረ ያለው እዩ ናይ ጳውሎስ ቀንዲ ዕላማ ሕያው ቤተ መቅደስ ክኾኑ ክስርሑ ማለት እዩ ሕያው ቤተ መቅደስ ናይ ጳውሎስ ቀንዲ ዕላማ ንሱ እዩ ቆሮንቶስ ቤተ ክርስቲያን
እዚ መልእኽቲ ክጽሕፈሎም ከሎ እቲ ቀንዲ ዕላምኡ ነቲ ዝንቡዕ ዝኾነ ኣተሓሳስባታት ክዕረይ ሕያው ዝኾነ መስዋዕቲ ንኣምላኽ ከቕርቡ እዩ ካልእ ዕላማ የብሉ ቀዳማይ ቆሮንቶስ ምዕራፍ 6:15 ደጊመ ኸንብባየ እቲ ስጋኹም ኣካል ክርስቶስ ምዃኑ ዶ ኣይትፈልጡን ኢኹም እምበኣርስከ ንኣካል ክርስቶስ ወሲደ ዶ ኣካል ኣመንዝራ ክገብሩ እየ ያእየ ኣይፋለይን እቶም ክልተ ሓደ ስጋ ኾኒኦም ብሁልዩ እሞ ምሳ መንዝራ ዝለገበ ምሳ ሓደ ስጋ ምዃኑ ዶ ኣይትፈልጡን ኢኹም ይብሎም ዮሐንስ ምዕራፍ 2:21 ንሱ ግና ብዛዕባ መቅደስ ስጉኡ ተዛረበ ቲቶ ምዕራፍ 2:14 ከምዚ ይብል ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና ንርእሱ እውን ንሰናይ ግብሪ ዘቕንዕን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ መን ኢየሱስ ክርስቶስ ከንጽህ ንመን ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና ዓመፃ ዘበለ ሁሉ ሓራ ንኽንወፅእ ባርያ ገይሩ ገዚኡና ዝነበረ ዓመፃ እዩ ማለት ዓመፃን እቲ ዓማፂ ዲያብሎስ እሱ እዩ ስለዚ እንታይ ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና ንርእሱ እውን ንሰናይ ግብሪ ዝቐንዕን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ ስለዚ ሓራ ወፂና ክንብል ከለና ሓርነትና ስቕ ኢሉ ብኸምኡ ዝመጽእ ኣይኮነን ዋጋ ተኸፊሉሉ እዩ ሓርነት ዝብል ቃል ኣብ ዓለምና ዝተፈለጠ ቃል እዩ እዚ ቃል እዚ ንሓርነት ኣብ ዓለምና ዘይተቃለሱ የለው ንሰባዊ ሓርነት ፍርቆም ካብ መግዛእቲ ሓራ ንምውፃእ ፍርቆም ካብቶም ዝግብትዎም ሓራ ንምውፃእ ዋጋ ይኸፍሉ እዮም ከም ሰባት መጠን በዝሖ ከይከድና ቅድሚ 30 ዓመት ዝነበረ ታሪክ ኤርትራ እኹል እዩ ብዛዕባ ሓርነት ዋጋ ከም ዘኽፍል ሓርነት ስቂሉ ከም ዘይርከብ መስዋዕትነት ከም ዝሓትት ህይወት ከም ዝሓትት እዩ ዝነግረና ክርስቶስ እቲ ሓርነት ስቂሉ ኣይመፀን ሓራ ወፂና ክንብል ከለና ነቲ ሓራ ዘውፅኣና ክንግዛእ ግዲ እዩ ሓራ ዘውፅኣና ንዑ ክንግዛእ ግዲ እዩ ካብ ሓደ ብኽፉእ ባርነት ዝገዝእ ዝነበረ ናይ ፀልማት ሓይሊ ሓራ ወፂኻ ነቲ ሓራ ዘውፅኣካ ሓይሊ ንኽትግዛእ ድማ እዚ ሕጊ እዩ ናይ ተፈጥሮ ሕጊ እዩ መንፈሳዎም ሕጊ እዩ ዝገርም እዩ ሓራ ኮይንካ ኢኻ እሞ ኪድ ከም ድላይካ ኢሉ ክርስቶስ ኣይፈኖን ንዓይ ሓራ ውፅአኩም ኣለኹ ድኹማት ኢኹም ነርኩም ነብስኹም ክትብጅውዋ ኣይትኽእሉን ኣነ ግን ተሻይጠኩም እየ ስለዚ ንዓይ ክትግዝኡ ኣለኩም እዩ ዝብለና ስለዚ ጳውሎስ ንሱ እዩ ዝነግረና ማለት እዩ ገንዘቡ ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና ንርእሱ እውን ንሰናይ ግብሪ ዘቕንዕ ገንዘቡ ዝኾኖ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ ዋጋ ተኸፊሉ እዩ
حرنت نتحارا زوصعنا هنجزا يجددنا يمالتو እግዚአብሔር ይመስገን ስለዚህ ካላይ ቆሮንቶስ 5:15 ደህጂ ይብል እቶም ዘለው ነቲ ምእንትኦም ዝሞተን ዝተንሰአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ እሱ መኒው ክርስቶስ ኢየሱስ እወ ድሕሪ ሕጂ እቶም ዘለው ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ ስለዚ እቲ ናይ ክርስቶስ ዋጋ ዝኸፈሎ መልሲ ንህበሉ ግብረ መልሲ እንታይ እዩ ተይልና ንርእሶም ምእንቲ ኸይነብሩ ንሱ ኣብ ክንዲ ኩላቶም ሞተ ድሕሪ ሕጂ እቶም ዘለው ነቲ ምእንትኦም ዝሞተን ዝተንስአን እምበር ዝነብሩ ንርእሶም ከይነብሩ ክርስቶስ ተሻይጥዎም ስለዚ ናይ ርእስኹም ኣይኮንኩምን ናይ ክርስቶስ ኢኹም ብክርስቶስ ኣሚነ ትብሉ ተኾንኩም ኣብ ነፍስኹም ፍቓድ የብልኩምን እዩ ዝብሎም ዘሎ እዚ ስጋኹም ክርስቶስ እዩ ዓዲግዎ ነፍስ መንፈስ ስጋኹም بكريستوس يسوس مسوعتنته عراوتو سلازي عب نفسهم عزازي منيو اتي زحاريكم قويتايو السو يزبلوم باولوس يسوس كريستوس تمالن لومن نزل عالم هياوي سلازي دار حجي أتوم زلو نتيم أنتم زموتن استنسأن أنبر نرأسهم من تخينبرو نسو أبكندي كلاتهم موت يسوع كريستوس تمالن لومن نزل عالم هياوي سلازي تملسنا خري أغلنا قطري عصرت شعبت سبنتكم بيت مقدس نايتي كاب أملاخ استقبلكمو عوشتكم زلو منفس قدوس كم زخونا دو ايتفلتونيهم امبار ناي غزا رسخهم ايكونكمن بواغاهم استعدكم سلازي نا أملاخ بسبنتكم أخبروا يسوع كريستوس تمالن لومن نزل عالم هياويو ويتانا مدحنا يسوع كريستوس بدمو كم زعدقنا مصحف قدوس ينغرنا نفسنان سغانان نكريستوس يحلفنا نخنهبيو حواريا باولوس زعدمنا عبت غزيتي نزنبرو أمنتي كمولينا جيروم نعناخ انتاي كابزن مهار منفس قدوس نلبنا انتاي تزاريبونا نوشت ناس انتاي لونا من الباش أنا كمناي كورنثوس بيت كريستيان أمنتي أيكونكون نبلغون كوينوغن زي كنا يونغر كل يغليو نكريستوس زي كون نجر ولا حدا يلن كريستوس نعنا كل يغيلنا يوت كفيلنا أم مسكل بجنة دموفسيسو سلزي ناتاتكم نايرؤسهم أيكونكمن نايمندا ناتئهم إزبلنا ناتئهم أب نفسهم أب سجاهم أم منفسكم مسل بالكمن أنا زبحتكم أنا زكوتاتركم يزبلنا يسوع كريستوس تمالن لومن نزل عالم هياوي سلازي
ካብ ድቕድቕ ጸልማት ናብ ዘደንቕ ብርሃን ዝጸዋዓና ኢየሱስ ክርስቶስ ካብ ሰይጣን ስልጣን ናብ ፍቁር ወዱ መንግስት ዘፍለሰና አምላኽ ክብርን ምስጋናን ንዑ ይኹኖ ኢየሱስ ክርስቶስ ትማለን ሎምን ንዘለዓለም ሕያው እዩ እስኪ ህይወትና ንክርስቶስ ኢየሱስ ይዕሊፍና ንሃቦ እንካ ንበሎ እስቲ ተቆጻጸሮ ህይወትና እስኻ ምርሓዮ እስኻ ኢኻ ናይ ህይወተይ ጎይታ ንስኻ ኢኻ ነፍሰይ መንፈሰይ ስጋይ አእምሮይ ኩሉ ግዝአዮ ሕያው ቅዱስ ቤተ መቅደስ ኮይነ ክህነጽን ህይወተይ ክልወጥ ህይወተይ ክስራሕ ይህበካ ኣለኹ እንዳበልናስ ክንጸልይ ኣብ ዘለናዮ መንፈስ ቅዱስ ኣብ ኩሉ ቦታ ዝርከብ ጎይታ እዩ ኢየሱስ ክርስቶስ ትማለን ሎምን ንዘለዓለም ሕያው እዩ እወ ጳውሎስ ንሱ እዩ ዝነግረና ተሻይጡኩም ክርስቶስ ሃሌሉያ ክንጽልይና ብታ ዘላትና ተቆጻጸር ምርሓና እቲ ዘይተወረሰ ተዓሳስባ ክውረስ ክርስቶስ ክሓልፎ ክንጽልይና ኦ ኢየሱስ ክርስቶስ ብናይ ዘለዓለም ኪዳን ደም ብትኽቡር ጉስነትካ ውልድ ዝገበርካና ካብ ድቕድቕ ጸልማት ናብ ዘደንቕ ብርሃን ዝጸዋዕኻና እቲ ዘለዓለማውን ሕያውን ዝኾነ ቃልካ መንፈስ ቅዱስ ኣብ ህይወትና ክበቁል ንዓኻ ዝኸውን ሕያው መስዋዕቲ ምእንቲ ኽነቕርብ ብሕያው ቃልካ ህይወትና ክትልውጦ ህይወትና ክስራሕ ብመንፈስ ቅዱስን ብቃልካን ኦ ክርስቶስ ኢየሱስ እስኻ ኣብ ማእኸልና ብኽብሪ ክትመላለስ ብሞገስን ብግርማን ክትመላለስ ብሓይልን ብኽብርን ኣብ ማሕበርካ ክትመላለስ ብቃልካ መንፈስካ እንደገና ሪስቶር ክትገብር ህይወት አተዓሳስባ ሪስቶር ክትገብር መንፈስካ ክትሕድስ እንደገና እቲ ቤትካ ክትኽብሮ ኢየሱስ ሃሌሉያ እንደገና በኽብርኻ እንደገና በኃይልኻ ኣብ መቅደስካ መንፈስካን በኃይልኻን በግርማኻን ኣብ ማእኸልና ብምልኣት ክትመላለስ እቲ ሓያል ኢድካ ኣብ ማእኸልና ክብርን ምስጋናን ንኽትወስድ ኢድካ ኣብ ማእኸልና ብምልኣት ትሕለፍ ቃልካ መንፈስ ቅዱስ ይገለጽ ሓይልኻን ክብርኻን ኣብ ማእኸልና ብምልኣት ይሕለፍ እቲ ኽዕረይ ዝግብኦ ኩሉ ክትዕርዮ ብመንፈስካን ብቃልካን ጌርካ ናብ ክብሪ ጸዳልካ ክተብጽሐና እቲ ዘለዓለማዊ ክብርኻን ጸጋኻን ክተፍስሰልና እቲ ዘለዓለማዊ ዘይዕጸፍ ብደም ዝኣተኻዮ ኪዳን ኣብ ማሕበርካ ብምልኣት ክትመላለሰሉ ኦ ክርስቶስ ኢየሱስ ብዋጋን ዝዓደግካዮ መንፈስካን ዝሓተምካዮ እንደገና መመሊስካ ተዕድሶ እንደገና መመሊስካ ትፍውሶ እንደገና መመሊስካ ተጽርዮ እንደገና መመሊስካ ተቀብኦ እንደገና መመሊስካ ቅብኣትካን መንፈስካን ሓይልኻን ግርማኻን ሞገስካ እቲ ዘለዓለማዊ ኢድካ ኣብ ማሕበርካ ይገለጽ ግርማኻ ኣብ ማሕበርካ ይገለጽ እቲ ሕያው ሽምካ ኣብ ማሕበርካ ክርስቶስ ኢየሱስ ብሓይልን ብኽብርን ብሞገስን ይገለጽ ሕያው ቅዱስ መስዋዕቲ ንስምካ ቐርብ ክፉኣት መናፍስቲ ብሓይልኻ ክወድቁ ምኽሪ ኣጋንንትን ምኽሪ ጸልማትን ክወድቕ እቲ ሓያል መንፈስካ ኣብ ማእኸልና ክመላለስ ኦ ክርስቶስ ንጽልይ ኣለና ክብሪ ካባኻ ይምጻእ ሓይሊ ካባኻ ይምጻእ እቲ ሓያል ሞገስካ እቲ ሓያል ክብርኻ በቲ ሓያል ኪዳንካ ዝተደረኸ ዘለዓለማዊ ኢድካ ኣብ ማእኸልና ትመላለስ
ሓያል ክብርኻ ትምጻእ ሃሌሉያ ኢየሱስ ዘለዓለማውን ጻድቕን ዝኾንካ ጎይታ ዘለዓለማዊ ክብርኻ እቲ መወዳእታ ዘይብሉ ሓይልኻ እቲ መኸተምታ ዘይብሉ ክብርኻ ብምልኣት ይገለጽ ኣብ ማሕበርካ ኦ ክርስቶስ ኢየሱስ ኩሉ ክትገብር ትኽእል ኩሉ ክትልውጥ ትኽእል ንስኻ ኢኻ እሞ ነማያል ክብርኻ ይፍሰስ ከም ናይ ትማሊ ኣይንብለካን ሓድሽ ነገር ኣለካ ኢየሱስ ስለ ትገብሮ ነመስግነካ ኣለና ስለ ትፍጽሞ ነመስግነካ ኣለና ክብርን ምስጋናን ንዓኻ ይኹን ምሕዳስ ዘመን ናይ ህይወት ስለ ዝኸውን ነመስግነካ ኣለና ተሃድሶ ስለ ትገብር ምሕዳስ ስለ ዝኸውን ኢየሱስ ነኽብረካ ኣለና ክብርን ምስጋናን ውዳሰን ኣምልኾን ካብ ዘለዓለም ንዘለዓለም ንዓኻ ይኹን ተሪፉ ዘሎ ግዜ ኩሉ ንዓኻ ሓሊፍና ንህበካ ኣለና ብክቡር ወድኻ በኢየሱስ ክርስቶስ ስም እግዚአብሔር አቦ ወድ መንፈስ ቅዱስ አሃዱ አምላክ ክብሬ ንዓኻ ይኹን አሜን ሃሌሉያ ኢየሱስ ክበር ክበር ካብ ዘለዓለም ንዘለዓለም ንገስ ካብ ዘለዓለም ንዘለዓለም ተወደስ ካብ ዘለዓለም ንዘለዓለም ሃሌሉያ ይግባአካ እዩ ክብሪ ይግባአካ እዩ ምስጋና ይግባአካ እዩ ውዳሴ ይግባአካ እዩ ስግደት ይግባአካ እዩ አምልኾ ኩሉ ስለትገብሮ ኩሉ ኣብ ኢድካ ስለዝተወሰነ ኩሉ ስለዝመደብካዮ ኣብ ምዱብ ግዚኡ ስለትገብሮ ነመስግነካ ኣለና ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢኻ ሃሌሉያ አልፋን ኦሜጋን ወንስኻ ኢኻ ንስኻ ኢኻ አልፋን ኦሜጋን መወዳእታን መጀመርታን ዘይብልካ ንስኻ ኢኻ አልፋ ንስኻ ኢኻ ኦሜጋ ንስኻ ኢኻ ሃሌሉያ ትገብሮ ኢኻ ሕያው ኢኻ ኢየሱስ ክብሪ ንዓኻ ይኹን ምስጋና ንዓኻ ይኹን አሜን